ሰላም ክቡራት ተኸታተልቲ፣ ኣብ ዘለኹም ሰላምን ጥዕናን እናተመነኹ፣ ንሎሚ እውን ብሓድሽ ትሕዝቶ ብንእሽቶ ዝበለ ትሕዝቶ መፂናኩም ኣለና። ሰላም ምክትታል። ቅድሚ ግን ብፅሑፍ ብቴሌፎን ኣዚኹም ትሕግዙን ዘለኹም ኣሕዋትን ብጣዕሚ የቐንየለይ፣ ብጣዕሚ እየ ዘመስግን። ሳብስክራይብ ዘይገበርኩም ኣሕዋት ከዓ ሳብስክራይብ ተገበርኩም ከዓ ፅላእ ኣይኮነን፣ ምክንያቱ ሓቢርና ንምሃር ሓቢርካ ምዕባይ ስለ ዝኾነ ማለት እዩ። ንሎሚ እምበኣር ጠቅሚያ ዝበልናያ ሓንቲ ናይ ሰንበት ምሳሕ ዝብል ኣርእስቲ ሂብናያ ኣለና። ፋረን። ሕጂ ፋረን ትርጉሙ እንታይ እዩ? ቅድሚ ናብዛ ሳት ዘላ፣ ቅድሚ ሳት ምሳና እታ ፋረን ትብል ዘላ ንሳ ክትርድኣና ስለ ዘለዋ፣ እታ ፋረን እንታይ እዩ ትርጉማ? ትርጉም ናይ ፋረን እንታይ እዩ? ቨርበን እንድዩ። ቨርበን ማለት ከዓ ቨርበን እንታይ ተባሂሉ? ግሲ እዩ ብትግርኛ። እሱ ብትግርኛ ትርጉም ከሎ፣ ብደሽ ክንትርጉሞ ከለና ከዓ ቨርበን፣ ቨርበን ማለት እዩ ፋረን ዝብል ዘሎ። እሱ ከዓ ሱሽታንድ ክኸውን ይኽእል እዩ፣ ፎጋን ክኸውን ይኽእል እዩ፣ ሃንድልን ክኸውን ይኽእል እዩ። ከምዚ ኩነት ፍፃነ ተግባር ማለት እዩ። ኣብ ኩነት ዘሎ ወይ ነዚ ንሓደ ነገር ክትገልፅ እንከለኻ ብቨርበን ጌርካ ኢኻ ትገልፆ ማለት እዩ። ንኣብነት ይምሃር ኣለኹ፣ ይበልዕ ኣለኹ፣ ይዝውር ኣለኹ ኣብ ንብለሉ ግዜ ብቨርበን ጌርና ስለ ንገልፀሉ ኩነት ከዓ ክኸውን ይኽእል እዩ። ኦኬ፣ ምናልባት ብዛዕባ ቨርበን ንርእሱ ዝኸኣለ ብዙሕ ገፊሕ ኣርእስቲ ስለ ዝኾነ ምናልባት ብኡ ኣብቲ ኣርእስቲ ንመፅእ ንኸውን። ክሳብ ሽዑ ግን ብከምዚ ክንቅፅል ክንፀኒሕና ማለት እዩ። ፋረን ግን ትርጉም እንታይ እዩ ተባሂሉ? ኣብ ፋርሶይክ ማለት ኣብ መንኪና ወይ ከዓ ኣብ ሻይክል ኣብ ተሽከርከርቲ ኮይኖም ብሓፂሩ ከምዚ ኣብ ምንቅስቃስ ዘሎ ወይ ከዓ ሱክ ክኸውን ይኽእል፣ ቡስ ክኸውን ይኽእል፣ ማለት ትሬን ክኸውን ይኽእል፣ ባቡር ማለት እዩ። እንደገና ከዓ ፈራድ እውን ክኸውን ይኽእል፣ ማንኪና ክኸውን ይኽእል፣ እንዞ ቫይተር ማለት እዩ። ኣብ ከምዚ ጌርና ክንንቀሳቐስ እንከለና ፋረን ንብል ማለት እዩ። እንጂ ኣብ መንጎ ጌን ፋረን፣ ጌን እንተ ደኣ ኮይኑ ብእግርኻ ኢኻ ትንቀሳቐስ፣ ፋረን እንተ ደኣ ኮይኑ ግን ብማንኪና ክኸውን ይኽእል፣ ብትሬን ክኸውን ይኽእል፣ ብቡስ ክኸውን ይኽእል፣ እንዞ ቫይተር ማለት እዩ። ፋረን ንብል ማለት እዩ። እቲ ትርጉም እዚ እንተ ደኣ ኮይኑ ማለት እዩ። ሕጂ ንኣብነት ich fahre mit dem Auto zur Arbeit. Ich fahre mit dem Auto zur Arbeit. Ich fahre mit dem Bus ክንብል ንኽእል ኢና። Ich fahre mit dem Bus zur Schule ክንብል ንኽእል ኢና። Wir fahren morgen nach Berlin እንታይ ኢልና? ፅባሕ ንበርሊን ክንከይድ ኢና ንኾታና ሕጂ። Wir fahren nach Berlin. ኦኬ፣ ክንብል ንኽእል ኢና ማለት እዩ። እቲ ሕጂ ፋረ ማለት ክትጓዓዝ እንከለኻ ብቡስ ክኸውን ይኽእል፣ ገለ እንከለና ንጥቀመሉ ፋረን ንብል ማለት እዩ። ካልእ እቲ ካልእ ብዶይት ናቱ ታሽሙ እንታይ ኣለዎ? ንኣብነት ከምዚ ሕጂ ኣነ ንዓኻ ማንኪና ገይረ ክወስደካ ክትብሎ ተኾንካ ንሓደ ሰብሲ ich fahre dich nach Hause፣ ናብ ገዛኻስ ክወስደካ፣ ich fahre dich nach Hause። ኦረዲ ብማንኪና ገይረስ ንዓኻ ክወስደካ ማለት እዩ። ኣበይ? ኣብ ትራንስፖርቲረን ማለት ከም ትራንስፖርቲረን ክንገብር እንከለና፣ mitnehmen ማለት ንሓደ ሰብ ክንወስዶ እንከለና ich fahre dich nach Hause፣ ባዕለይስ ክወስደካ ማለት እዩ። Ich fahre dich nach Hause ክንብል እንከለና ማለት እዩ። ካልእ ንጥቀመሉ ኣብ ከምዚ ein Fahrzeug fahren ማለት ከምዚ ባይሽፒል እንታይ ክርዳእና፣ ንምሳሌ kannst du Auto fahren፣ ከምዚ ማንኪናስ ዘዊርካ ትኽእል ዲኻ ኢልካ ሓንሳብ ክትሓቶ እንከለኻ እውን kannst du ጥራሕ ምስታ ማንኪና ክትዝውር እንከለኻ ጥራሕ ዘይኮነስ ክትሓቶ እንከለኻ እውን kannst du Auto fahren፣ ማንኪናስ ክትዝውር ትኽእል ዲኻ ኢልካ ንሓደ ሰብ ክትሓቶ እንከለኻ ሕጂ kannst du ትብል። ስለዚ ምናልባት ኣብዛ ዘላ እንታይ ሽሙ ክንከይድ ተኾንና እቲ ቨርብ ናቱ ምናልባት ich fahre፣ du fährst እናበልና ኢና ንኸይድ። ኣብኡ ብዙሕ ምናልባት እቲ እታ ሽሙ ግን እቲ ናቱ ቨርብ ግን ብቬገን ስለ ዘሎ sein ትወስድ ማለት እዩ። Ich bin gefahren። ሕጂ ich bin gestern nach Berlin gefahren። ሕጂ ከምዚ ኦረዲ ich habe ዘይኮነስ bin ኢና ንብል። Bin ስለምንታይ ንብል? እቲ ፋረን ምንቅስቃስ ስለ ዘሎ፣ ምንቅስቃስ ዘሎ bin እዮም ዝወስዱ፣ haben ኣይወስድን እዮም። ኣብ ሕሉፍ ማለት እዩ። ኣብ ፐርፌክት ተኮይኑ ich habe gestern nach Berlin gefahren ኣይበሃልን እዩ። ምክንያቱም እቲ ፋረን ምንቅስቃስ ስለ ዘለዎ እንታይ ክንብል ኣለና? እንታይ ኢልና? Ich bin gestern nach Berlin gefahren ከዓ ንብል ማለት እዩ። ሶ ናብዛ ሓሳብ እዚኣ ክንቅፅል ተደኣ ኮይንና፣ ሕጂ ናብዛ ሓሳብ እዚኣ ክንቅፅል ተደኣ ኮይንና፣ ኣብዛ ሓሳብ እዚኣ ክንቅፅል ተደኣ ኮይንና እንታይ ይብል ኣሎ? Ich ኣነ ማለት እዩ። Ich fahre mit dem Bus zur Arbeit. Zur Arbeit። ስለምንታይ zur ኮይና ኣላ ኣብዚኣ እንተ ኢልኩም፣ ወይ ከዓ ኣብዚ ስለምንታይ mit dem Bus ኮይና ኣላ እንተ ኢልኩምኒ፣ እቲ ሓደ እቲ ቡስ ኣርቲክል ናቱ እንታይ ትወስድ? ኣርቲክል ኣዝያ ኣገዳሲ እዩ ኣብ ቋንቋ ደች። ኣርቲክል ተዘይፈሊጥና እዞም ካልኦት ክንፈልጦም ኣይንኽእልን ኢና። እቲ ቡስ ዝብል ዘሎ ኣርቲክል ናቱ der እዩ ትወስድ። ንእግረ መንገደይ ብምልኦም እዞም ኣውቶ ማርከን ማለት ብምልኦም እዞም ናይ ማርክ ናይ ኣውቶ LKW ክኸውን ይኽእል፣ PKW ክኸውን ይኽእል፣ BMW ክኸውን ይኽእል፣ ቮክስቫገን ክኸውን ይኽእል፣ ስኮዳ፣ ቶዮታ und so weiter ማለት ብምሉአን እተን ኣውቶ መከን ዝበሃላ ብምሉአን እንታይ እየን ዝወስዳ ኣርቲክል? Den፣ der እየን ዝወስዳ። ብዘይካ ኣውቶ። ኣውቶ እንታይ ይወስድ? Das ይወስድ። ስለ ዝኾነ ዳቲቭ ስለ ትኸውን ዘላ እዚኣ ድማ ዳቲቭ ስለ ትኸውን ዘላ እታ mit እዚኣ ኩሉ ግዜ mit እንታይ ምስ ዳቲቭ ዝኸይድ? Ich fahre mit dem Bus ማለት፣ ምክንያቱ እቲ der ዝነበረ ኣብ ዳቲቭ፣ እቲ der ዝነበረ ናብ ዳቲቭ ክኸውን ከሎ dem ስለ ዝኸውን። ስለምንታይ? እታ mit ስለ ዘላ። Mit እንታይ ትኾን ኣላ? ዳቲቭ እያ። Mit ተጣልዩ ኩሉ ግዜ ምስ እንታይ? ዳቲቭ ዝኸይድ ማለት እዩ። Ich fahre mit dem Bus zum Arbeit። እዛ zur ትብል ዘላ ካብ ምንታይ መፅያ ተልኩም ከዓ እዛ ኣርባይት ኣርቲክል ናታ der ትወስድ። Der ትወስድ ተደኣ ኮይና፣ ሶሪ፣ die ትወስድ ተደኣ ኮይና፣ die ትወስድ ተደኣ ኮይና፣ die ትወስድ ተደኣ ኮይና ኣብ ዳቲቭ ክትከይድ ከላ ግን እንታይ ትኸውን? ናብ die ዝነበረት ናብ der እያ ትኸውን። Der ተደኣ ኮይና ሽዑ zu ትብል ከላ zu እታ er ጥራሕ ካብታ der ወሲዶም እታ zur ከዓ ትላገባላ ማለት እዩ። ስለዚ መብዛሕትኦም ኩሎም እኳ ተዘይተላገቡ ዝላገቡ ኣለዉ፣ ዘይላገቡ ኣለዉ። እቲ ምክንያት ምናልባት ኣብ ካልእ ትሕዝቶ ክመፀኩም ነታ ቪድዮ መታን ከይገፍሓና ክንቅፅል ኢና። ሽዑ እዛ manchmal ትብል ዘላ፣ manchmal ትብል ዘላ እንታይ እያ እንተ ኢልኩም ንኸዓ manchmal እንታይ እዩ ትርጉማ? Manchmal ከዓ ሳሕቲ ማለት እዩ። Manchmal ከዓ ሳሕቲ ሓደ ሓደ ግዜ ማለት እዩ። ሓደ ሓደ ግዜ እንተ immer እንተ ኩሉ ግዜ ማለት እዩ። Immer ኩሉ ግዜ፣ fast immer እንተኮይና ዳርጋ ኩሉ ግዜ፣ selten እንተኮይኑ ሳሕቲ ማለት። Manchmal ከዓ ካብኡ ቁሩብ ልዕል ዝብል ማለት እዩ። So manchmal fahre ich mit dem Fahrrad። ልክዕ እዚኣ ከዓ እታ Fahrrad das ስለ ዝወስድ እታ mit ስለ ዘላ እዚኣ ከዓ das ስለ ዝወስድ ኣብ ዳቲቭ ክትከውን ከላ እታ das ዝነበረት ናብ dem ስለ ትኸውን mit dem Fahrrad ማለት፣ mit dem Fahrrad። Am Wochenende ኣብ ቀዳመ ሰንበት fahre ich mit dem Auto። ኣብ ቀዳመ ሰንበት ከዓ fahre ich mit dem Auto። ሕጂ am Wochenende ማለት am Wochenende ከዓ ቀዳመ ሰንበት ማለት እዩ። Ich fahre gerne in der Stadt። Ich fahre gerne in der Stadt ክንብል ከለና ከዓ ich fahre gerne in der Stadt ንብል ከዓ ich fahre gerne in der Stadt ከዓ ኣነሲ ኣብ ከተማ ምዝዋር ሲ ደስ ዝብለኒ። Ich fahre gern in die Stadt። Stadt ማለት ከተማ ማለት እዩ። ከተማ እንተ ኮይኑ gerne ከዓ ምፍታው ማለት እዩ። So እንተ ኢልና ቀፂልና ከዓኒ ich fahre፣ ich ኣነ ድማ ich fahre auch oft zu meinen Freunden ትብል ዘላ ስለምንታይ እዚኣ meinen ኮይና፣ ስለምንታይ ከ እዚኣ Freunden ኮይና እንተልኩም ንኸዓ እዚኣ ዳቲቭ እያ ዘላ። ኩሉ ግዜ እዚ zu ዝብል ዘሎ ዳቲቭ እዩ ዝኸይድ። እዚ Freunde ከዓ ፕሉራል ኣብ ናይ ዳቲቭ እዩ። ፕሉራል ናይ ዳቲቭ ማለት እዩ። Die Freunde ንብል ኣብ ኖሚናቲቭ ተደኣ ኮይኑ ኣብ ፕሉራል ክኸውን ከሎ ከዓ den ይኸውን። Den ይኸውን ማለት እዩ። Den Freunden ይኸውን። ስለ ዝኾነ እዚኣ ሕጂ ኣብዚ ከዓ meinen ትኾን ኣላ ሽዑ meinen Freunden ትኸውን ማለት እዩ። Im Sommer fahre ich in den Urlaub። መብዛሕትኡ ግዜ ኣብ ሓጋይ ማለት እዩ። ኣብ ፀሓይ ዘለዎ ግዜ ከዓ fahre ich in den Urlaub ትብል ኣላ። እታ ስለምንታይ እዚኣ im ኮይና እንተ ኢልኩም ንኸዓ im ስለምንታይ እያ ኮይና እንተ ኢልኩምኒ እዞም Sommer ብምሉኦም እዞም Sommer ተወስዱ እንታይ እዮም ዝወስዱ? Der እዮም ዝወስዱ ኣርቲክል ናቶም። Der ወስዱ። Der ዝወስዱ እንተ ደኣ ኮይኖም፣ der ዝወስዱ እንተ ደኣ ኮይኖም እዚ ንእግረ መንገዲ እውን ሕታ ክብል ዘሊ ብምሉኦም እዞም Jahreszeit ዝበሃሉ Tageszeit ክኾኑ ይኽእሉ፣ Himmelsrichtung ማለት እዞም Himmelsrichtung ዝበሃሉ እዞም ናይ ኣንፈት ናይ ዓመታት ኣዋርሒ ክኾኑ ይኽእሉ። ብምሉኦም እዚኦም እንታይ እዮም ዝወስዱ? Der እዮም ዝወስዱ። Der እዮም ዝወስዱ። ኣብዚኣ ግን ሽዑ ኣበይ እንታይ ትኾን? እዚኣ im እዚኣ ግን ካበይ ትመጽእ? እዚኣ im እዚኣ ካበይ ትመጽእ ኣላ? Im Sommer ስለ ዝበሃል im Sommer ኣብ ናይ Sommer እንተኮይኑ im ኢኻ ትብል። Im Sommer ትብል። እንተ Montag እንተ ኮይኑ ኸዓ Montag፣ Dienstag እንተ ኮይኑ ኸዓ am Montag ትብል። Am Montag። ናይ Sommer እንተኮይኑ ኸዓ im ትብል። ክንሕዞ ኣለና እዚ ማለት እዩ። Fahre ich in den Urlaub ማለት እዩ። Urlaub ማለት ከዓ እዚ ናይ መዘናግዒ ቦታ ማለት እዩ። ዕርፍቲ ንወስዶ ብሓፂሩ ማለት እዩ። ስለዚ ናይ ሎሚ መዓልቲ እዚኣ ትመስል ነይራ። ምናልባት ጠቒማትኩም ከም ከዓ ተስፋ ይገብር። ዝተረፈ ግን ብካልእ ትሕዝቶ ክሳብ ዝመፃኩም ጠጥዑም ሰሰናይ ንዓኹም። ብሩኽ ቀዳመ ሰንበት ይግበረልና።